ጀነራል ጓሽ ገብረ ትሕቲ ቁጥር ከም ዝውዕለ ተፈሊጡ ትማል ሻዓንተ ጠሪኽ ከባብታት 10 ንሚተጠቂኻ ተባሂሉ ኣብ ዝኸደሉ ቦታ ተኸቢቡ ከም ዝተኣሰረ ኣረጋግጤሊ ኣውራምባ ታይምስ ቢሮ ሰላምን ጸጥታ ትግራይ ትማል ኣብ ማስያው ዘውፅኦ መግለፂ ድማ ልዕሊ ሕግን ስርዓትን ምዃን ኣይከኣልን ዝበለ ኮይኑ ሕጊ ናይ ምኽባር ስራሕትና ተጠናኺሩ ከም ዝቐፅል መላ ህዝብናን ሰራዊትናን ክንገልጽ ንፈትል እዩ ኣብ መግለፂኡ ባህረ ነጋሲ ተኣሲሩ ኣብ ማሕበራዊ ሚድያ ብምንጣፍ እንፈልጦን ወናኒ ኦርያ ሚድያ ዝኾነ ባህረ ነጋሲ ኣብ ኣዲስ ኣበባ ሰሚት ከም ተኣሰረ ቅድሚ ሰዓታት ኣፀሓፉ ፅሑፍ ንምፍላጥ ተኻዩ ባህረ ነጋሲ መዋፅኦ ይፍጠረልካ ቀዳማይ ጀነራል ጉዕሽ ገብረ ትኽክል ተታሒዚ ኣብ ትሕቲ ቁፅፅር ውዒሉ ወይ ኣብ ትሕቲ ሕጊ ውዒሉ ኢና ክንብሎ እምበር ተኣሲሩ እውን ኣይኮነን ዋላ እቲ ናተይ ቃል እውን ትኽክል ኣይኮነን ተኣሲሩ እውን ኣይበሃልን ተቃል ኣብ ትሕቲ ሕጊ ምዃኑ ተረጋጊፁሎ ኢልና እንድሕር ኣቕሚጥናዮ ጀነራል ጉዕሽ ገብረ ጅግና ተጋዳላይ እዩ ኣብ ሜዳ ብተግባር ዘመስከረ ተጋዳላይ እዩ ኣነ መራሒ ሓተይ እውን ስለ ዝነበረ እፈልጦ እየ ብደንቢ ስለዝከታተሎም ክብል ከለኹ ኣብቱ ፀቢብ እዋን ኣብ መከራ ኣትዮም ከምዚ ባዶ ክበሃል ከሎ ናቱ መሪሕነት ክንደይናይ ዝኣክል ንቅድሚት ዘሳግር ከም ዝነበረ ብተግባር ርኢናዮ ኢና ማለት እየ ብተግባር ተረኣየ ብተግባር ዘረጋገፀ ሰብ እዩ ጅግና እዩ ምንም ጥርጥር የብሉን ግን ጅግን ውዒሉ ጅግን እንተሓደረ ሓደ ልዕሊ ሕጊ ኸውን እየ ከምዚ ስለ ዝኾንኩ እንድሕር ኢሉ ትማሊ ምሸት ዕለት 8 ጥሪ 2018 ኣብ ከተማ ሽረ እንዳስላሴ ብትእዛዝ ኣብርሃ ካሳ ምግበይ ሃይለን ከቢድ መውቃዕቲ በፂሕዎ ተኣሲሩ ከም ዘሎ ሓበሬታ በፂሕንሎ ይብል ትማሊ ምሸት ዕለት 8 ጥሪ 2018 ናይ ግዜ ኣቋፅራ ኣብ ከተማ ሽረ ከም ዝነበረ ፈለጥ እየ ኣብዚ ናይ በዓል ስላሴ እንጣሽሙ ማርያም ዝነበረ ኣብቲ ናይ ማርያም ኣብዚ ናይ እንዳስላሴ ዝነበረ ናይ ሽረ ማለት እዩ ሶሪ ኣብቲ በዓል ከም ዝነበረ ፈለጥ እየ ዋላ እቲ መደብ ምሳይ ዝገበረ እውን ኣብኡ ኮይኑ ኣብ ሽረ እንዳስላሴ ኮይኑ ይገርዎ ቴሌፎኑ ግን ኣይፀንሕን ተዓፅዩ ማለት እዩ ስጋዕ ሕጂኻ ቴሌፎኑ ተዓፅዩሎ ሕጂ እዚ ናይ ሓውና ሃፍቶም ኣውፅእዎ ዘሎ ንሩድእ ነገር ኣነ እውን ዝኾነ ቴሌፎኑ ንክልተ መዓልቲ ምስ ተዓፀወ there is something wrong ኢለ ማለት እዩ ኣብኡ እዩ ነይሩ ኣብ ሽረ እንዳስላሴ ከዓ ኩላቶም ሓለፍቲ ብምክንያት በዓል ዝረከብሉ መዓልቲ ነይሩ ማለት እዩ ስለዚ ኣብ ሽረ እንዳስላሴ ብትእዛዝ ናይ ኣብርሃ ካሳ ኦፍ ኮርስ ኣብርሃ ካሳ ይክእዝዞም እንታይ ምስ እንዲ ዝእዝዞም ዘሎ ብትእዛዝ ኣብርሃ ካሳ ምግበይ ሃይለን ከቢድ መውቃዕቲ በፂሕዎ ተኣሲሩ ከም ዘሎ ሓበሬታ በፂሕንሎ እዩ ዝብል ዘሎ ሕጂ ብካልኡ ክሕተት ፀገም ዘለዎ ኣይኮነን ኢሳያስ ጆኖሳይደር ስለ ዝበለ ስለምንታይ ኣብ ሕጂ በፂሑ ኣብታ ኢሳያስ ጆኖሳይደር ዝተባህለላ ግዜ ንምንታይ ሕጂ ኮይኑ እዩ ንምንታይ ክእሰር ተኮይኑ ክሕተት ተኮይኑ እዚ ቅድሚ ሕጂ ዝበሎ ዘይሕተት ወይ ከዓ ብኡ ንምንታይ ዘይእሰር ኣነ ብጣዕሚ እዩ እዚ ናይ ትግራይ እንተኣሽሙ ስጋዕ ክንደይ ትግራይ ኣብ ትሕቲ ሻዕብያ ኣላ ኩላትና ንፈልጦ ሓቂ ማለት እዩ ስለዚ እተን ቀንዲ ንሓዊ ብርሃነ ኣብዚ ዋጋ ከኽፍሎ ዝኽእላ ንክእሰር ብዙሕ ነገር ማለት እዩ እታ መንግስቲ ኤርትራ ጆኖሳይድ ፈፂም እትብል ብዙሕ ሰብ ከምዚ ኣንኢሱ ዝርያ ዝኸውን ኣብ ፅምዶ ግን እዚኣ ቦታ ዝበሃል የብላን እዚኣ ሓዝዋ ሕጂ ኮነን ክእሰር ዝግብኦ ሕጂ ኮነን ክህረም ዝግብኦ ሕጂ ሞ በቲ ህዝቢ ትግራይ ክሕቆፍን ክንከባኸብን እዩ ዝግብኦ እቲ ዝኸደሉ ዘሎ ከይዲ ሕጂ መንገዲ ሓቂ እንዳሓዘ እዩ ከይፀኒሑ እንድሕር ጆኖሳይድ ተፈፂሙና ኣለኹም ትብሉ ኮይንኩም ኢሳያስ በይኑ ነፃ ኣውፂኢኻ ጆኖሳይድ ተፈፂሙኒ ክትብል ኣይትኽእልን ኢኻ እዚኣ ሓዝዋ ንኢሳያስ በይኑ ኣውፂኢኻ ጆኖሳይድ ተፈፂሙ ንምባል እዚኣ ኣይትፈቀድን እያ ኣይትኸውን እያ ተጋብሩ በለኹም ሕጂ ዝኸደ ዝነበረ ከይዲ ብዘየገድስ እዚ ሰብ እዚ በዛ ኣብ ብርጌድ ንሓመዱ ሜድያ መፂኡ ዝተዛረባ ጥራይ በዛ ንኢሳያስ ጆኖሳይደር ምባሉ ጥራይ ተህርሞ ተእስሮ እንተኮይና ድምፂ ክትኮንዎ ዝግባኣኩም ዘሕትቶ ተሎ ከዓ ብሕጊ ተሓትዎ ዘሕትቶ ስራሕ ሞ እቲ ዝኸደ ዝነበረ ኣብ ፅምዶ ከሎ እዩ ሽዑኹም ብሕግን ብካልእን ክትሕዝዎ ዝግባኣኩም ዝነበረ ሕጂ ካብ ፅምዶ ምስ ወፀ ግን ሪኦኹም ዶ እንታይ እዚ መስለኩም ኣብ ዝኾነ ናይ ድራግ ዲለርስ ቲም እንድሕር ዳኣ ምስኣቶም ዝኸዱ ኣለዎ ኮይኖም ካብኣቶም ሓደ ሰብ እንድሕር ዳኣ ወፅዩ የጥፍዎ ኣየፅንሕዎን እዮም ካብታ ናይ ፅምዶ መስመር ከዓ ሸተት ስለ ዝብል ዘሎ ዝሓውና ዋላ እኳ ሙሉእ ብሙሉእ ካብቲ ፅምዶ ወፅየ እንተዘይበለ ግን
ካብቲ መስመር ስለ ዝለቀቀ ናይ ግድን ዋጋ ክኸፍል ናይ ግድን ነይሩ ማለት እዩ ኢኻ ብዓይብኡ ግን ኣብ መደብ ናይ ተፈታዊ ቶክሾው ምምፅኡ ጥራይ ንባዕላ እዚኣ ስጋዕ ክንደይ ዋጋ ክፊላትዋ ከም ዘላ ኣነ ዝፈልጥ ምክንያቱ ፅምዶ ብርጌድና ሓመድ ክሒድካ እዩ ፅምዶ በዓል ስልጠነ በዓል ውፍይ ከምዚ ኢልካ ኣሽማቶም እንዳፀለምካ እዩ ፅምዶ ብዋጋ ናይቲ 1.5 ህዝቢ ሚልዮን ህዝብኻ ጣላዕ ካርታ እንዳሓሸሽካ እዩ እዚ ፍለጥዎ እዚ ፈለጥኩም ፅምዶ ተኣቱ ብርሃነ ልፍዓተይ ሰብ ሳረሰብ ድሕርቲ ኣብ ተፈታዊ ቶክሾው ኢንተርቪው ዝገበሮ ማሕረምቲ ከም ዝበፅሖን ተኣሲሮን ከም ዘሎን እዩ ሓበሬታ ዘለና ማለት እዩ ዝኽሰመው ፅናሕኩም ምናልባት ናይ ሕጂ ከይመስለኩም ናይ ቅድሚ ገለ ውሕድ መዓልቲ ዝተዛረቦ ዘረባታት እዩ ብሓፈሻ ግን እቲ ኩሉ ክዛረብ ከሎ ካልእ ዋላ ሓንቲ ኣይተባህለን ኣብዚ ናይ ቀረባ ግዜ ግን ኣብ ተፈታዊ ቶክሾው ምስ ቀረበ ዝተዛረቦ ዘረባ ብፍላይ ኢሳያስ ጆኖሳይደር እዩ ዝብል እዚ ኣብ ፅምዶ ስጋዕ ክንደይ ሓደጋ ከም ዘምፅኣልካ ፓትሮል መፅያ ማለት እዩ ናይ ሻዕብያ ልፅዓነት ሙሉእ ብሙሉእ ኣይረኣዩ ክወስድዎ ደልዮም ክፈትዎ ይትክፈትዎ ኣብ ተዋጠጥ ይርከቡ ማለት እዩ ኣንቱም ጀጋኑ ስኸቱም ና ጉዕሽ ገብራ ዕጀባ ልኾንኩም ግን ክብሪ ይግብአኩም ኣይንህብ ኢሎም ኣይንሓልፍ ኢሎም ብክላሽ ይኹን ብስናይፐር ተፋጠጥኛው ማለት እዩ ኩሉ በተለይ ዝደማይ ማለት እዩ ክስካብ ኸዚ ጀነራል ጉዕሽ ገብራ ናተናገርና እኳ ዋላ ንፅናሕ ግን ኣብ ዓደ የልኾን ምንም ያጥፋኹኝ ታጌረና ዋለና ሃለየ ግን ምስ ህዝቡ ስለልተሰለፈ ኸዚ ልሻዕብያ ማለት እዩ ኣትዮም ብሓንቲ ፓትሮል ዋና ኣዘዝቲ ደማይ ጀነራል ወድንበይተይ ጆን መዲድ ፍስሃ ማንጅስ ማለት እዩ ከዚ ሓንቲ ፓትሮል ሊኢኸምሎም እኛው ማለት እዩ እቲ ጅግና ማለት እዩ ኣሓና ለኣና ቀቲልኩም ተወስድዎም በይ መቸም ብጣዕሚ ልገርመኩም ለኣና ቀቲልኩም ተወስድዎም በይ ኣይንወኩም ኢሎም ዓፂኦምዎ ኣለውቱ መንገዲ ማለት እዩ ኩሉ ነገር ኣብ ውሽጢ ገዛ እኛው ብዙኸት ሰዓት ጀነራል ጉዕሽ እሳቶም ግን ጥሒሶም ከኣቱ ኢሎም ልትግቢ ማለት እዩ ከፊቶም ከኣቱ ኣይናእትወኩም ኢሎም ስናይፐር ለሓዞ ኩሉ ነገር ሒዞም ተፋጠጥ ይግነዩ ማለት እዩ ኩሉኻ ደላይ ለውጢ ደማይ ማለት እዩ ኣብዚ ኸ ሰዓት እታ ፓትሮል እዚኣ ጉዕሽ ገብረ ፅዒና ተኸይዳ ማለት ቀጥታ ብናይ ሻዕብያ ትእዛዝ እዩ ኣስመራ እዮም ከኣትውዎ ማለት እዩ እዚ እንታይ ስለዝገበረ ንትግራይ ስለዝደገፈ ምስኦም ዓጃዊ ኮይኑ ምስኦም ኮይኑ ወርቂ ስለለይ ዘረፈ ደላይቲ ለውጢ ልበሃሉ ስለለይ ያሳደደ ኣንጻር ትግራይ ስለለይ ተሰለፈ ማለት እዩ እምበይ ብለይ ምንም ይኾነ ሒዞምዎ ኣለዉ ማለት እዩ ኣብዚ ኸ ሰዓት ግን ጀነራል ጉዕሽ ብሻዕብያ ክወፅእ ተሓሲቡሎ እዚኦም ዝገብሩ ኣለዉ ደማይ ብሙሉኦም ሰለስተ እዮም ሓደ ወድንበይተይ ካልኣይ ወድንበይተይ ይቅርታ ገበርለይ ብጣዕሚ ስምዒታዊ ስለዝኾንክ እየ ወድንበይተይና ምግበይ ሃይለ ጆን መዲድ እዮም እዚ ማለት እዩ ካብቲ ገዛ ውፅኦምዎ ካውፅዎ ኣውፅኦም ሒዞም ክኸዱ ማለት እዩ ልሻዕብያ እታ ፓትሮል ኣብ ደገላ ኣፍ ደገ ኮይኖም ደማይ ክላሽ ወዲሮም ኣለዉ እቶም ዓጀውቲ ደማይ ለኣይረጊፅኩም ተወስድዎ ተኾንኩም እምበይ ኣይንወኩም ኢሎምዎም ኣለዉ ማለት እዩ እዚ ኸዚ ብጣዕሚ ደስ ዝብለካ ጀነራል ጉዕሽ ማለት ሻዕብያ ልከኣቲ ለዓዲግራት ሬሳይ ረጊፂ ከኣቲ ልበለ ማናችን ምንፈልጦ ኢና ማለት እዩ እሳቶም ቶም ናይ ዓጀባለ ዞም ደቁ ማለት እዩ ሃም ደቁ ላኽብሮም ኣይንወኩም ኢሎምዎም ኣለዉ ልዞም ሻዕብያ እዚኦም ኩሉ ደላይ ለውጥለ ከቃለሶም ክኽእል እኛዎ ፓትሮል ሒዞም ሰዶምሉ እኛዎ ብሙሉእ መንእሰይ ትግራይ ኣብ ጎኒ ጀነራል ጉዕሽ ገብረ ጠጠው ክብል ይግቦ ማለት እዩ ዘይኮነ እስኻትኩም ብዋጋ ዕዳጋ ናይቲ ሚልዮን ፈረቓን ዘጥፋእኹሞ ህዝቢ ኢኹም ፅምዶ ትገብሩ ዘለኹም ኢልናኩም ክንደይ ግዜ ኣብ ትግራይ ፅምዶ ኣይኮነን ሕፅቦ እዩ ዝግበር ዘሎ ኢልናኩም ሻዕብያ ሕፅቦ ጌራ ትግራይ ከዓ ደቃ ትበልዖም ኣላ እዚ ቅድሚ ሕጂ በዓል ውፊ ዝበልዎ ዘረባ እዩ እንድሕሪ ሻዕብያ ትግራይ ትመፅእ ኣላ ወድኻ ረክብ ጓልካ ረክብ ሃውኻ ረክብ እዩ ወድኻ ቀተል ሃውኻ ቀተል እዩ ንዎ ከዓ ብግብሪ ኮይኑ ክንደይ ግዜ ተነጊርኩም ባይዘው ኣይትሰምዑንኹም ኣብ ትግራይ ዘለዉ ከም በዓል ብርሃነ ግን ዋጋ ከም ተኽፍሎም ርዲ እዩ በዓል ብርሃነ ኣይኮነን ኣብ ትግራይ ስጋዕ ኣብ ኤርትራ ኣስመራ ከም ድሌቶም ዓንዲሮም ከይዶም እዮም እዚ ማለት ግን ሻዕብያ ጆኖሳይደሪ ከይበሉ እዩ ማለት እዩ ጆኖሳይደሪ ብዝበሉላ ኦቨርናይት ግን እንታይ ክገጥሞም ከም ዝኽእል ብትእዛዝ ናይ በዓል ኣብርሃ ካሳ
بمنقد ناي بعل مقبي انت خمصون كم تخرج ነገር እዚ ደዘ እዚ ዋና አጀንዳና ነው ዘልናው እንሲ ተላላውነት ናይ መምላስ ጉዳይ ቀልጢፍካ ናይ መምላስ ስኡልካ እቶን ተይኮነስ ምሕዳሩ ጸጡ ተሐሊሉ بسرون ላላውነት ናይ ትግራይ ወን ስለሆነ በተሐገ መንግስት መሰረት ናፍታ መምሕዳርና بتملسሉ መንገዲ ምዑሩይ ብዝኾነ መንገዲ ክንመልስ በር ደፊኻ ናይ ምእታው ይከውን ቶም ዝኣተው ናይ ጸለምቲ ገለ ሽማግለታት ሊኢኹምና ነይሮም ምስኣተው ከም ምሩኽ እቲኹምና ኢሎም ደቂ 60 ዓመት ንምርከ ከለና ምፍራሕ ጥራሕ ይኮነን ምቕታለውኒ ምእሳርኒ ከመይ ጌርና ተሻኦሪና ንነብር መንገዛ ሓድና ወይስ ተጋረኹምኩም ትብሉና ዘለኹም ኢሎም ብግልፂ ከምዚኣ መሰለት ምእታው ኣይንገብራን እዚኣ እውን ትተኣረም ኢና